ሓደ ኣቦ ካብ መጠን ንላዕሊ ዘፍቅራ ሓንቲ ውላድ ነበረቶ። ብሓደ ኸዓ ይነብሩ ነበሩ። እቲ ኣቦ ልዕሊ ዝኾነ ነገር ንውላዱ ክብል ይነብር ምንባሩ ይኣምን ነበረ። ኣዝዩ ብዘገርም ልቡ ክሳብ ዝጠፍኦ እዩ ንጓሉ ዘፍቅራ ዝነበረ። እንተኾነ ግን ሃንደበት ሓመመት። ኣቦ እዛ ቆልዓ ጥዕና ንጓሉ ናብ ንቡር ንምምላስ ዘይከዶ ሕክምናን ዘይከዶ ማንጸሎትን ኣይነበረን። ዘየማኸሮ ናይ በዓል ሞያ ሕክምና እውን ኣይነበረን። እንተኾነ ግን ድኻሙ ከንቱ ኮነ። ብኡ ኸዓ ጥዕና ናይ ጓሉ ከይተመለሰ ካብዛ ዓለም ብሞት ተፈለየት። እቲ ኣቦ ድሕሪ ሞት ውላዱ ውልቃዊ ህይወቱ ፍጹም ተቐየረ። ብኽቱር ሓዘን ዝኣክል ካብ ከባቢኡ ሕብረተሰብን ተነጺሉ ንበይኑ ገዛ ዓጽዩ ምንባዕ ጀመረ። ንብዓቱ ብኽልተ ምዕጉርቱ ከም ውሕጅ ክዛሪ ይውዕልን ይሓድርን ነበረ። በብእዋኑ ቤተሰብን ፈተውትን ጎረባብትን ናብ ንቡር ህይወቱ ንኽምልስዎ ገዝኡ እንዳኳሕኩሑ እንተለመንዎን እንተጽናንዕዎን ክሰምዖም ኣይከኣለን። ጓሉ ንዓኡ ክንዲ መሓዝኡን በዓልቲ ቤቱን ሓው ሓፍቱ ብሓፈሽኡ ኩልንትንኡ እያ ነይራ። ስለዚ እዩ ኸዓ ብኸቢድ ሓዘን ልቡ ዝተሰበረ። ከምዚ ኢሉ እንዳነበረ እንከሎ ሓደ ለይቲ ሕልሚ ሓለመ። ሕልሙ ናብ መንግስተ ሰማያት ናይ ህፃናት ጻድቃናት ንእግዚኣብሔር ዘመስግኑ ዘምጉሱ መዝሙር ይዝምሩ ነበሩ። ኣብ መንጎ እዞም ህፃናት ናይ ሓንቲ ህፃን ጥዋፍ ግን ኣይበርሀትን። ኣብ መወዳእታ ግን እታ ጥዋፍ ዘይበርሀት ህፃን ጓሉ ምዃና ኣረጋገጸ። ካብቲ ኮፍ ኢሉ ዝነበረ ወንበር ተንሲኡ ብጉያ ኸይዱ ብዓሚቕ ስምዒት ደጋጊሙ ሰዓማ። ከምዚ ከዓ በላ፣ "ጓለየ፣ ጓለየ፣ ናይ ኩሎም ጥዋፍ በሪሁ እንከሎ ናትክን ንምንታይ ዘይበርሀት? እቲ ምኽንያት ኣይተረድእንን" ክብል ሓተታ። "ኣቦየ፣ ጥዋፈይ ዘይበርሀት ምኽንያት እቲ ኩሉ ግዜ ዝፈስስ ንብዓት ስለ ዘጥፍኦ እዩ እኮ" በለቶ። ኣቦ እዛ ቆልዓ ካብ ሕልሙ ምስ ተበራበረ ጓሉ ድሕሪ ምማታ ዝገበሮ ዝነበረ ኩሉ ጽቡቕ ከም ዘይኮነ ተረድአ። ነብሱ ጎዲኡ ነታ ብጣዕሚ ዘፍቅራ ውላዱ ናይ መንፈስ ዕረፍቲ ከም ዝኸልኣ ተረድአ። ካብታ ሕልሚ ዝተረኣየላ ዕለት ጀሚሩ ጠቕሊሉ ንኹሉ ነገር ብምግዳፍ ሕጉስ ኮይኑ ምንባር ጀመረ። ናብ ዕረኽቱ ተሓወሰ። ዘሕጉስ ግዜያቱ እውን ክሕልፍ ጀመረ። ልክዕ እዩ የሕዋት፣ ኣዚና ካብ እነፍቅሮም ሰባት ምፍላይ ኣዝዩ መሪር ስቓይ እዩ። እንተኾነ ግን ንዕኦም ዳግማይ ንምርካብ ዘለና ዕድል ጽቡቕ ምዃኑ ምስ ተረዳእና ንገዛእ ርእስና እንተዘይጎዳእና ጽቡቕ እዩ። ምኽንያቱ ተጎዳእቲ ንሕና ጥራሕ ዘይኮናስ እቲ እነፍቅሮ ሰብ እውን ምሳና እዩ ዝጉዳእ። ክቡራት ቤተሰብ፣ ካብዚ ቪድዮ እዚ መሃሪ ዛንታ ከም ዝረኸብኩም ተስፋ ይገብር። ብኻሊእ ቪድዮ ክሳብ ንራኸብ ሰላም የራኽበና።